ዕለታዊ ዜና መንግስቲ ኤርትራ ብዓይነቱ ፍሉይ ዝበሎ ዋዕላ ጸባ ኣካይዱ። ኣብቲ ዋዕላ ሚኒስተር ሕርሻ ኣረፋይ ነበርሀ ኣብ ኤርትራ ዛጊት ውሕስነት ጸባን ውፅኢቱን ክረጋገጽ ከም ዘይከኣለ ኣረዲኡ። መንግስቲ ኤርትራ ብዓይነቱ ናይ ፈለማ ዝኾነ ዝበሎ ሃገራዊ ዋዕላ ጸባ ካብ ረቡዕ 21 ክሳብ ትማል ሐሙስ 22 ለካቲት ተኻይዱ። ኣብቲ ዋዕላ ታሪኻዊ ምዕባለ ጽላት ጸባ ኤርትራ ናብ ዘላቕን ኣኽሳብን መጻእ ክሰጋገሩ ዘኽእል ባይታ ተመክሮ ኢንዱስትሪ ጸባን ውፅኢቱን ተራ ሕርሻዊ ምርምራትን ምህዞን ዝብልን ካልእ ተመሳሳሊ ኣርእስታት ዝሓዙ 20 መጽናዕታዊ ወረቓቕቲ ቀሪቦም። ነቲ ዋዕላ ካብ ዴንማርክ፣ ኣየርላንድ፣ ደቡብ ኣፍሪቃ፣ ህንድን ኬንያ ዝተወከሉ ሞያውያን ተሳቲፎሞ። ሶማልያ ትማል ረቡዕ ጸጥታ ገማግም ባሕራ ንምውሓስ ዝዓለመ ስምምዕ ምስ ቱርኪ ከም ዝተፈራረመት ተገሊጹ። ቀዳማይ ሚኒስተር ሶማል ሃምዛ ዓብዲ ባረ ሶማልያ ብኣህጉራዊ መድረኽ ሓቀኛ መሻርክቲ ፈታውን ሓውን ክህልዋ ድሕሪ ምባል ነቲ ምስ ቱርኪ ዝተገብረ ናይ ምክልኻልን ቁጠባን ስምምዕ ቤት ምክሪ ሚኒስትራት ድሕሪ ምጽዳቑ ታሪኻዊ መዓልቲ ክብል ገሊጽዎ። ብመሰረት ትማል ረቡዕ ዝተገልጸ ስምምዕ ቱርኪን ሓይሊ ባሕሪ ሶማልያ ስልጠናን መሳርሒታትን ክትህብያ ከም ተወሳኺ ድማ ነቲ ማያዊ ግዝኣት ሶማል ከም ካብ ግብረ ሽበራ ቅርሰና ባሕሪ ከምኡውን ምትእታው ወጻእተኛታት ዝኣመሰሉ ስግኣታት ክትከላኸለሉያ። እቲ ንመጀመርያ ግዜ ብሸሞንተ ለካቲት ብሚኒስትራት ምክልኻል ክልቲአን ሃገራት ዝተኸተመ ስምምዕ ን10 ዓመት ኣብ ግብሪ ክውዕል ምዃኑ ሰብ መዚ ሶማልያ ገሊጾም። በዚ ተበፂሑ ዘሎ ስምምዕ መሰረት ቱርኪ ንሶማልያ ጸጥታውን ልምዓታውን ደገፍ ክትብን ከላ ኣምሳያ ናይዚ ድማ ጽልዋ ብኣፍሪቃ ንምስፋሕ ዝሕግዝ እዩ ይብል መሓመድ ዝተባህለ ኣብ ሞቃዲሾ ዝርከብ ምርምራዊ መጽናዕቲ ዘካየድ ትካል ራድፒስ ዝመርሕ ተንታኒ ፖለቲካ። ኣብ ዋዕላ ኣፍሪቃ ንምስታፍ ኣብ ኣዲስ ኣበባ ዝበጽሐ ፕሬዚደንት ሶማል ሓሰን ሼክ መሐሙድ ሶማሊላንድ ግዝኣት ሶማልያ ከም ዝኾነት ብዓለም ለኻዊ ሕጊ ፍሉጥ ኣብ ልዕሊ ምዃኑ ምምሕዳር ኣብይ ኣሕመድ ልኡላውነት ሃገሩ ይጥሕስ ከም ዘሎ ገሊጹ ነይሩ። ሓሰን ሼክ መሐሙድ ብዘይካዚ ትማል ቀዳም ንጋዜጠኛታት ኣብ ዝሃቦ መግለጺ ላዕለዎት መኮንናት ሰራዊት ኢትዮጵያ ኣብ ሶማሊላንድ ከም ዘለው ብምሕባር ነቲ ስምምዕ ንምትግባር ባይታ የጣጥሕለዎ ክብል ገሊጹ። ኢትዮጵያ ነዚ ብፕሬዚደንት ሶማል ዝተዋህበ መግለጺ ምንም ምላሽ ኣይሃበትሉን። ብሓደ ጥሪ 2024 ኣብ መንጎ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕሬዚደንት ሶማሊላንድ ሙሳ ቢሂ ዓብድን ኣፍ ደገ ባሕሪ ናይ ምጥቃም ውዕል ከም ዝተፈራረሙ ይዝከር። ድሕሪ እቲ ውዕል ምኽታሙ ፕሬዚደንት ሶማልያ ሓሰን ሼክ መሐሙድ ሶማሊላንድ ኣካል ሶማልያ ምዃና ብምምልካት ኢትዮጵያ ወደብ ንኸይትሰርሕ ምስቲ ሃገር ክሳብ ናብ ኩናት ክኣቱ ድልው ምዃኑ ገሊጹ ነይሩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ መበል 14 ስሩዕ ኣኼባ ሃገራዊ ባይቶ ብጉዳይ ሶማል ኣመልኪቱ ንኣባላት ባይቶ ኣብ ዝሃቦ መብርሂ ኣብ መንጎ ኢትዮጵያን ሶማልያን ዘለዎ ወጥሪ ዘስዓቦ ስክፍታት ብምንጻግ ኢትዮጵያ ምስ ጎረቤታ ሰላም ጥራይ ከም ትደሊ ብምግላጽ ነቲ ምስ ሶማልያ ኩናት ከይጅመር ዘሎ ስግኣታት ብፍጹም ከም ዘይከውን ምግላጹ ይዝከር። ሩስያ ከምቲ ኣቐዲማ ኣብ ወርሒ ሓምለ ናይ ዝሓለፈ ዓመት ዝገለጸቶ ን6 ሃገራት ኣፍሪቃ 200,000 ሜትሪክ ቶን ነጻ እኽሊ ንምሃብ ዝኣተወቶ ቃል መሰረት ነተን ሃገራት ከም ዘባጽሓቶ ገሊጻ። እቲ ብሚኒስተር ሕርሻ ሩስያ ዲሚትሪ ፓትሩሸቭ ዝተዋህበ ሓበሬታ ሶማልያን ሪፓብሊክ ማእከላይ ኣፍሪቃን ነፍሲ ወከፈን 50,000 ቶን፣ ማሊ፣ ቡርኪና ፋሶ፣ ዚምባብዌን ኤርትራን ድማ ነፍሲ ወከፈን 25,000 ቶን ዘጠቓለለ እዩ። ሩስያ ኣብ ሓምለ 2023 ኣብ ዝተኻየደ ዋዕላ ሃገራት ኣፍሪቃን ሩስያን ነዘን ሃገራት ናይ እኽሊ ሓገዝ ክትገብር ብዝኣተወቶ መብፅዓያ ናይ መበጻጺሑን ወጻኢታቱን እውን ባዕላ ሸፊና ኣበጻጺሓቶ። ዲሚትሪ ፓትሩሸቭ ሩስያ ኣብቲ ካብ 1 ሓምለ 2023 ዝጀመረን ብ30 ሰነ 2024 ዝዛዘምን ዓመተ ሕርሻ 2023-2024 ክሳብ 70 ሚልዮን ሜትሪክ ቶን እኽሊ ናብ ወጻኢ ክሰድድ ትጽቢት ከም ዘለዋ ሓቢሩ። ኩናት ሩስያን ዩክሬንን ኣብ ለካቲት 24 2022 ምስ ጀመረ ወተሃደራት መራኽብ ሩስያ ኣብ ጸሊም ባሕሪ ንዝርከባ ወደባት ዩክሬን ዓጼንኦ። ከም ውጽኢቱ ድማ በዘን ወደባት ዝግበር ዝነበረ ንግዲ ብፍላይ ድማ እኽልን ድኹዕን ደው ኢሉ። ኣብ መንጎ ሓምለ 2022 ክሳብ ሓምለ 2023 ኣብ መንጎ ሕቡራት ሃገራት ቱርኪ፣ ሩስያን ዩክሬንን ኣብ ጸሊም ባሕሪ ውሑስ መተሓላለፊ መስመር ማለት ተበግሶ እኽሊ ጸሊም ባሕሪ ዝተሰመየ ውዕል ብምፍራም ሰደድ ንኽፍቀድ ኣብ ስምምዕ ተበጺሑ። ጸኒሓ ግን ሩስያ ኣብ 17 ሓምለ 2023 ካብቲ ስምምዕ ከም ዘንሰሓበት ድሕሪ ምግላጻ እቲ ተበጺሑ ዝነበረ ውዕል ብወግዕ ፈሪሱ። ኣብቲ እዋን ዋና ጸሓፊ ሕቡራት ሃገራት አንቶኒዮ ጉተርዝ ምስሓብ ሩስያ ካብቲ ስምምዕ ብሓፈሻ ንሙሉእ ዓለም ብፍላይ ድማ ኣብ መላእ ዓለም ንዝርከቡ ጽጉማት ሰባትን ተጸበይቲ ረድኤትን ዓቢ ጽፍዒት ይቕብል ገሊጽዎ።
روسيا بقر كابت السمع دحر موصا كاب 27 كساب 28 حملة 2023 أبستخايدة وعلى هاجرات أفريقيان روسيان نشدشت هاجرات أفريقيا أنا إخل رديئة نمهاب ساعتوت مبتعا نتن عبيز خير زلو تلوقا أبتهجر نمدرع مخانو زتفلاليو تنتنت بوليتيكا يقلصو. زخبركم سمعتنا زينا أبستفتي ملو.